ወደይ ፖርኖግራፊ ኣይርእን እዩ፣ ጓለይ ፖርኖግራፊ ኣይትርእን እያ፣ ንእሽቶ እያ ዘላ እንብለሉ ግዜ ኣይኮነን። ኣነ ንስኻትኩም ንዛረበላ ዘለና ቅጽበታዊት ደቂቕ 75,000 ሰባት ፖርኖግራፊ ይርእዩ ኣለዉ። ኣብ ህይወትካ ኣይረኣኻዮን ዲኻ ፖርኖግራፊ እንታይ ከም ዝገበረካ? ፕራክቲካሊ ክጎድኣካ ንዝረኣኻዮ ነገር ከኣ ካልእ ሰብ መጺኡ ንዓኻ ክነግረካ ክተፍቅደሉ ክትክእል የብልካን። ሰላም ሰላም፣ ከመይ ቀኒኹም ክቡራት ኣሕዋት ኣሓት? ዓወት ሃይለ ናይ ስነ ልቦና በዓል ሞያ ካብ ኩለንታዊ ለውጢ ቻነል። ንሎማዓንቲ ሒዘልኩም ቀሪበ ዘለኹ ኣርእስቲ ብዛዕባ ፖርኖግራፊ እዩ። ኣርባዕተ ግጉይ ወይ ከዓ ኣጉል ኣመለኻኽታ ብዛዕባ ፖርኖግራፊ። ንምንታይ እዚ ኣርእስቲ ክመርጾ ክኢለ? ኣብዚ ንነብረሉ ዘለና ዘመን ወይ ከዓ ኢንቫይሮንመንት ብሓፈሻ እንተ ደኣ ርኢናዮ፣ ዝበዝሐ ክፋል ናይ ሕብረተሰብ ፖርኖግራፊ ከም ሓደ ኖርማላይዝ እንዳተገበረሉ ኣብ ዝኸይድ ዘሎ፣ ስነ ልቦናኡ ንፖርኖግራፊ እንዳተለማመዶን ኣብ ዝኸይድ ዘሎ ሕብረተሰብ ወይ ከዓ ኣብ ዝኸይድ ዘሎ ዘመን ኢና ንነብር ዘለና። ካብዚ ኣንጻር ዝበዝሐ መንእሰይ፣ መንእሰይ ጥራሕ ግን ኣይኮነን፣ ካብ ቁልዕነት፣ ካብ ወዲ 12፣ ካብ ወዲ 13 ዓመት ኣቨሬጅ ዝወስድ ዘለኹ። ስለምንታይ? መብዛሕትኡ መጽናዕታት ዝተኻየደ ኣቨሬጅ ሓደ ህፃን ፖርኖግራፊ ምርኣይ ዝጅምረሉ ተባሂሉ ዝግለጽ ዘሎ ወዲ 12 ዓመት እዩ። ወደይ ፖርኖግራፊ ኣይርእን እዩ፣ ጓለይ ፖርኖግራፊ ኣይትርእን እያ፣ ንእሽቶ እያ ዘላ እንብለሉ ግዜ ኣይኮነን። ብዝተኻየደ መጽናዕቲ ኣቨሬጅ ዕድመ ፖርኖግራፊ ዝርእየሉ ክውሰድ እንከሎ ወዲ 12፣ ጓል 12 ዓመት ዝጅምሩሉ ዕድመ እዩ። ምናልባት ንሕና ምስቲ ቴክኖሎጂ ዘይምንባሩ ኣብ ኤርትራ፣ ኣብዚ ዕድመ እዚ ኣምሊጥና ኢና ኢለ ዝኣምን ኣነ ማለት እዩ። ኣምሊጥና ኢና ካብቲ ዕድመ እቲ፣ ኣብቲ ዕድመ እቲ ማለት እዩ። ግን ወላ እኳ ሽዑ እንተዘይረኸብናዮ፣ ብኣንጻሩ ግን ሕጂ ኣዚና ምስ ናይ ቴክኖሎጂ ምስፍሕፋሕ፣ ናይ ቴክኖሎጂ ምስፍሕፋሕ ፖርኖግራፊ እውን ከም ሓደ ቢዝነስ ዝቑጸረሉ ዘሎ ግዜ ስለ ዝኾነ፣ ቢዝነስ ስለ ዝኾነ ኸዓ ኣዝዩ ኣክሰሳቢሊቲ ናቱን ኣፎርዳቢሊቲን ኣዝዩ ብልዑል ዝኾነ ናህሪ ዝዝርግሓሉ ዘሎ ግዜ ኢና ዘለና። ካብዚ ኣንጻር ፖርኖግራፊ ብዝረኣናሉ መጠን፣ ፖርኖግራፊ ኣብ ዝረኣኹሉ ግዜ ንስኺ ወይ ከዓ ፖርኖግራፊ ኣብ ዝረኣኻሉ ንስኻ ዝፈጥሩካ ናይ ገዛእ ርእሶም ፊሊንግ ኦፍ ጌልቲ፣ ናይ ጣዕሳ፣ ናይ ስነ ልቦናዊ ነውጺ፣ ኣካላዊ ጉድኣት፣ ስምዒታዊ ጉድኣት፣ ዝምድናዊ ጉድኣት ኣብ ሪሌሽንሺፕ ንገዛእ ርእሱ፣ ፋይናንሻዊ ጉድኣት ኣዝዩ ልዑል እዩ ዝኸውን ዘሎ። ካብዚ ኣንጻር ስለ ፖርኖግራፊ ምዝራብ ወቕታውን ኣገዳስን ጉዳይ እዩ ኢለ ስለ ዝኣምን እየ። ኣብ ዓመት ክሳብ 43 ቢልዮን ሰዓታት ፖርኖግራፊ ይረአ ተባሂሉ ይውሰድ። 43 ቢልዮን ሰዓታት ፖርኖግራፊ ኣብ ምርኣይ ይሓልፍ። ኣብ ውሽጢ ሓንቲ ደቂቕ፣ ነዚ ካልኩሌት ክንገብሮ ከለና፣ ኣብ ውሽጢ ሓንቲ ደቂቕ ክንደይ ሰባት ፖርኖግራፊ ይርእዩ ኢልና እንታይ ይበሃል ተገና፣ ብውሕዱ 75,000 ሰባት ማለት እዩ። ኣብዛ ኣነ ንስኻትኩም ንዛረበላ ዘለና ቅጽበታዊት ደቂቕ 75,000 ሰባት ፖርኖግራፊ ይርእዩ ኣለዉ። ኣቨሬጅ ብውሕዱ እዩ ማለት እዩ። ኣብ ውሽጢ ሓንቲ ሰከንድ ኣብ ፖርኖግራፊ ዝጠፍእ ገንዘብ እንተ ደኣ ርኢናዮ ኸዓ፣ ኣብ ውሽጢ ሓንቲ ሰከንድ ልዕሊ 3,000 ዶላር ንፖርኖግራፊ ይጠፍእ። ፖርኖግራፊ ንኽትርኢ ኦንላይን ፖርኖግራፊ ንኽርኢ ልዕሊ 3,000 ዶላር ኣብ ውሽጢ ሓንቲ ሰከንድ ይጠፍእ። ብዓመት እንተ ደኣ ካልኩሌት ክንገብሮ ክኢልና፣ እዚ ናይ ፖርኖግራፊ ካምፓኒ ልዕሊ ናይ ኔትፍሊክስ ካምፓኒ፣ ኔትፍሊክስ ንፈልጦ ኢና፣ ልዕሊኡ ክሳብ 5 ቢልዮን ዶላር ዓመታዊ ኣታዊ ኣለዎ። መን? ናይ ፖርኖግራፊ ኢንዳስትሪ፣ ሆሊውድ ኢንዳስትሪ፣ ብፍላይ ዘይ ማይንድ ጊክ ዝብል ናብ በዓል ካናዳ ከምኡውን ካሊፎርኒያ ዝርከብ ካምፓኒ። ስለዚ ቢዝነስ ስለ ዝተተሓሓዝዎ ንሳቶም ኢን ተርምስ ኦፍ ቢዝነስ እዮም ዝርእይዎ ዘለዉ እምበር፣ ኣብ ናይ ስነ ልቦና ናይ ዓለም ዘምጽኦ ነውጺ፣ ኣብ ናይ ስምዒታዊ ቁስሊ ዘምጽኦ ነውጺ፣ ኣብ ናይ ሓዳር፣ ኣብ ናይ ኣረኣእያን ኣመለኻኽታን፣ ከምኡውን ኣብ ኣካላዊ ጉድኣት ዘምጽኦ ወላ ሓንቲ ይርእዮን። ንሱ ብዓይኒ ቢዝነስ ጥራሕ ስለ ዝረአ ዘሎ። ስለዚ ናይ መን ሓላፍነት እዩ? ህይወትካ ንምድሓን ወይ ከዓ ህይወትካ ንምክልኻል ናይ መን ሓላፍነት ኢልና፣ ናይ ካምፓኒ ሓላፍነት ኣይኮነን፣ ናትካ ሓላፍነት እዩ። እንተደሊኻ ክትርኢ ትኽእል ኢኻ፣ እንተዘይደሊኻ ከዓ ክትገድፎ ትኽእል ኢኻ። ግን ንኽንሪኦ ዝገብረና ዘሎ ፖርኖግራፊ እንታይ እዩ? ዝተፈላለየ ምኽንያታት ኣሎ። ሎማዓንቲ ዘልዕለን ግን እተን ኣርባዕተ ኣጉል ዝኾነ ኣተሓሳስባ ወይ ከዓ ኣመለኻኽታ ብዛዕባ ናይ ፖርኖግራፊ እየን ዝኾና ማለት እዩ። እታ ቀዳመይቲ፣ ፖርኖግራፊ ወሲባዊ ትምህርቲ ንምቕሳም ይጠቅም እዩ ዝብል፣ porn is sex education ዝብል። ፖርኖግራፊ ወሲብ ከመይ ጌርካ ከም ዝፍፀም፣ ንጓል ኣንስተይቲ ከመይ ጌርካ ከም ትዕግባ፣ እታ ጓል ኣንስተይቲ ከመይ ክትከውን ከም ዘለዋ፣ እቲ ወዲ ተባዕታይ ከ ከመይ ገይሩ ወሲብ ክፍፅም ከም ዘለዎ ዝምህር ዓውዲ እዩ። ጥቕሚ ናቱ እዚ እዩ ዝብል ጉጉይ ዝኾነ ኣመለኻኽታ ማለት እዩ። ስለምንታይ ጉጉይ ኢለዮ? ካብ ባዶ ተበጊሰ ኣይኮንኩን ዘቕርቦ ዘለኹ። መብዛሕትኡ ብናይ ሳይኮሎጂ ስፔሻሊስት፣ ናይ ሳይኮሎጂ በዓል ሞያታት ዘፅንዕዎ፣ ፕራክቲካሊ ከዓ ኣብ ህይወት ናይ ብዙሓት ሰባት ዝረአ ዘሎ ጉድኣት ናይ ፖርኖግራፊ ኣብ ግምት ዘእተወ እዩ። እዚ ክብለኩም ከለኹ ዓለምና ክልተ መፅሓፍታት ትጥቀም። ሴኩላሪስቲክ ዓለም እየ ዝብል ዘለኹ ማለት እዩ። ሴኩላሪስቲክ እና ስፒሪቹዋል ወርልድ ክልተ ዓለማት ስለ ዘለዋ። ስለዚ እዛ ነብረላ ዘለና ፕላኔት ግን ኣዝያ ብሳይንቲስት ዝተዓብለለት ፕላኔት እያ ዘላ። ብፍላይ ሕጂ እቶም ሳይንሳውያን ዝበሃሉ ሰባት ንገዛእ ርእሶም ዩሮፕ ኣሜሪካን ሰንተሪክ ዝኾኑ፣ ዩሮ ኣሜሪካን ሳይኮሎጂ ወይ ከዓ ዩሮ ኣሜሪካን ዝኾነ ወርልድ ቪው ዘለዎም ሰባት እዮም። ICD ትበሃል መፅሓፍ ንጥቀም፣ እታ ካልኣይቲ ከዓ DSM ትበሃል መፅሓፍ ንጥቀም። ICD ብዛዕባ ናይ ኣካላዊ ሜዲካል ዝኾነ ጉዳይ ዝምዝገበሉ ማለት፣ ልክዕ ከምዚ ናይ ኮቪድ-19 ነይሩ ምሽ? ኮቪድ-19 ሕማም ድዩ? እወ። እንታይ ዓይነት ምልክታት ዘለዎ ሕማም እዩ? ብምንታይ ዳያግኖስ ዝግበር ዝብሉ ኢች ኤንድ ኤቭሪ ዝርዝር ዝምዝገበሉ መፅሓፍ ማለት እዩ። ሓድሽ ሕማማት ክመፁ ከሎ ምስ ሜዲካል ዝተኣሳሰሩ ዝምዝገበሉ መፅሓፍ ICD ይበሃል። ሓድሽ ናይ ስነ ኣእምሮኣዊ ዝኾነ ሕማም፣ ስነ ልቦናውን ስነ ኣእምሮኣውን ዝኾነ ሕማም ኣብ ዝተፈጠረሉ ዝምዝገበሉ መፅሓፍ ከዓ DSM ይበሃል። ዲያግኖስቲክ ስታቲስቲካል ማንዋል ተባሂሉ ይግለፅ። እዚ ሕጂ በፂሕናዮ ዘለና፣ ኣብዛ ሕጂ ዘለናያ 2021 DSM 5 ዝበሃል መፅሓፍ ኢና ንጥቀም። ንምንታይ ልዕልኩም እዚ? ፖርኖግራፊ ምርኣይ የወልፈካ ድዩ ወይስ ኣይወልፈካን? ፖርኖግራፊ ምርኣይ ከ ወልፊ ድዩ ወይስ ኣይኮነን ዝብል ኣካታዒ ሕቶ ኣብ ሳይንቲስት ስለ ዘሎ ማለት እዩ። ስለዚ ኣብዛ ዝብለኩም ዘለኹ DSM ትብል መፅሓፍ ፖርኖግራፊ ኣዲክሽን እዩ ዝብል ፅሑፍ ኣይትረክብን ኢኻ። ጋምብሊንግ ግን ኣዲክሽን እዩ ዝብል ፅሑፍ ትረክብ ኢኻ። ጋምብሊንግ ንፈልጦ ኢና፣ ቁማር። ስለዚ ቁማር ሓደ ወልፊ እዩ። ወልፊ ስለ ዝኾነ ከዓ በቲ ናይ ወልፊ ፕሮሲጀር እና ትሪትመንት ክካየደሉ ክኽእል ኣለዎ ተባሂሉ ተመዝጊቡ እዩ። ፖርኖግራፊ ግን ኣይተመዝገበን ዘሎ። ዘይተመዝገበሉ ምኽንያት ግን ወልፊ ስለ ዘይኮነ ዘይኮነሲ ኣብ ሳይንቲስት ንገዛእ ርእሱ ዓብዪ ምክፍፋል ናይ ፖርኖግራፊ ኣረኣእያ ስለ ዘሎ ማለት እዩ። እቲ ዝዓበየ ከዓ ኩሎም ሳይንቲስት ጀኒዮን ክትብል ኣይትኽእልን ኢኻ። ስለምንታይ? ፈንድድ ዝግበሩ ሳይንቲስት ብዙሓት ስለ ዘለዉ። እዚኣ ከምዚ ዓይነት ሪሰርች ስራሕ እሞ ክንዲዛ ዓይነት ዶላር ክበካ እዩ ዝበሃል ብዙሕ ኣበሃህላ ስለ ዘሎ ማለት እዩ። ካብዚ ኣንፃር እቲ ዝዓበየ ኣታዊት ዘለዎ ሕጂ ናይ ፖርኖግራፊ ኢንዳስትሪ እዩ። ናይ ፖርኖግራፊ ኢንዳስትሪ ስለዚ ናቱ ቢዝነስ፣ ናቱ ምንጪ ኢንካም ናቱ ክዕፀዎ ስለ ዘይደሊ ባይ ኤኒ ሚንስ ፖርኖግራፊ ብዓለም ተቐባልነት ንክህልዎ እዩ ዝደሊ ዘሎ እሱ። ብዓለም ተቐባልነት ዘለዎ ኖርማላይዝ ደኣ እምበር ሳይድ ኢፌክት ዘይብሉ ዓይነት ከም ምዃኑ ገይሩ እዩ ክቕርቦ ዝደሊ ዘሎ ማለት እዩ። ስለምንታይ? ናይ ፖርኖግራፊ ተደኣ ጉድኣቱ ብሳይንቲስት፣ ብሳይኮሎጂስት፣ ብሞራሊስት፣ ብኩሎም ተደኣ ክንገር ጀሚሩ ናይ ፖርኖግራፊ ኢንዳስትሪ ቶታል ክዕፆ ስለ ዝኽእል ማለት እዩ። ካብዚ ኣንፃር ናይ ፖርኖግራፊ ኣካታዒ ኮይኑ ኣሎ። ንመን እዩ ኣካታዒ ግን? ንሳይንቲስት እዩ። ንዓኻ ግን ኣካታዒ ድዩ? ንዓኻ ግን ኣካታዒ ድዩ ፖርኖግራፊ? ኣብ ህይወትካ ኣይረኣኻዮን ዲኻ ፖርኖግራፊ እንታይ ከም ዝገበረካ? ተደኣ ንሪኦ ኮይና ማለት እዩ። ኣብ ህይወትኪ ኣይረኣኽዮን ዲኺ ፖርኖግራፊ ከመይ ገይሩ ከም ዝጎድኣኪ? ተደኣ ትሪኦ ኮይንኪ። ኣብ ሓዳርኪ፣ ኣብ ልዕሊ ኣፍቃሪኺ ዝነበረ ኣረዳድኣ፣ ኣብ ልዕሊ ኣፍቃሪትካ ዝነበረካ ኣረዳድኣ፣ ዝነበረካ ቅርበት፣ ዝነበረካ ሓድነት፣ ዝነበረካ ስምዒታዊ ምዉቕ ዝኾነ ዝምድና ብኸመይ ከም ዝጸለዎ ግን ንስኻ ትፈልጥ ኢኻ። ስለዚ ሳይንቲስት፣ ካብ ሳይንስ ወይ ከዓ ካብ እዞም ምሁራን ዝበሃሉ ኣካላት ኣይትጽበን ኢኻ፣ ከምዚ ዓይነት ኩነታት ኣይትጽበን ኢኻ። ስለምንታይ? ፕራክቲካሊ ክጎድኣካ ስለ ትሪኦ ዘለኻ። ፕራክቲካሊ ክጎድኣካ ንዝረኣኻዮ ነገር ከዓ ካልእ ሰብ መጺኡ ንዓኻ ክነግረካ ክተፍቅደሉ ክትክእል የብልካ። ስለዚ እታ ናይ መጀመርታ ወሲባዊ ዝኾነ ወሲባዊ ዝኾነ ትምህርቲ ንምቕሳም ይጠቅም እዩ ዝብል ጉጉይ ኣባህላ እዩ ማለት እዩ። ስለምንታይ ጉጉይ ንብል ኣለና? ልክዕ ከምቲ ክንገልጾ ዝፈተና ካብ ፖርኖግራፊ ጥዑይ ወይ ከዓ ኣብ ናይ ወሲብ ህይወትካን ኣብ ናይ ገዛእ ርእስኻ ስነ ልቦናን ኣብ ናይ ገዛእ ርእስኻ ስምዒትን ኣብ ናይ ገዛእ ርእስኻ ኣካልን ጥዑይ ዝኾነ ትምህርቲ ክትቀስመሉ ትኽእል ጸቢብ ስለ ዝኾነ፣ ኣዝዩ ጸቢብ ስለ ዝኾነ። ካብ ገለ ካብቲ መጽናዕታት What does pornography teach? ዓቢ ዝኾነ መጽናዕቲ ብዝተኻየደሉ mainstream pornography is characterized by violence, sexism, racism and unprotected sexual acts. ኣብ ፖርኖግራፊ ትመሃሮ እንታይ እዩ? ኣየናይ ኢኻ ናይ ፖርኖግራፊ እቲ የማናይ ጎድኒ ክትመሃሮ ትደሊ ዘለኻ? በከስ ኣብ ፖርኖግራፊ ትሪኦ ዘለኻ ስምዒት ዘይብሉ፣ ፍቕሪ ዘይንጸባረቐሉ፣ ጎነጽ ዝበዝሖ፣ ሓላፍነት ዝጎደሎ፣ ናይ ወዲ ተባዕታይ ድሌት ደኣ እምበር ናይ ጓል ኣንስተይቲ ድሌት ዘይእንገደሉ ሜድያ እዩ እኮ ፖርኖግራፊ። ስለዚ እዚ ከምዚ ዓይነት ፖርኖግራፊ ንትምህርቲ ይጠቅም እዩ ትብል እንተ ደኣ ሃሊኻ፣ እቲ ወዲ ወይ ከዓ እቲ ጓል ትመሃሮ ወይ ከዓ እቲ ህፃን ዝመሃሮ ዘሎ ነገር እንታይ እንተ ኢልና፣ ወዲ ማለት ከምቲ ኣብ ፖርኖግራፊ ዝሪኦ ከም ምዃኑ፣ ጓል ማለት ከዓ ንዕኡ ከምቲ ኣብ ፖርኖግራፊ ከም ዘላ ከምኣ ገይሩ ክርድኣ ዝጅምር። እዚ ከምዚ ዓይነት ኣመለኻኽታን እዚ ከምዚ ዓይነት ርድኢት ሒዙ ዝዓበየ ህፃን ወይ ዘለዎ መንእሰይ ከ ኣብቲ ሪል ዝኾነ ላይፍ፣ ኣብቲ ተግባራዊ ዝኾነ ህይወቱ ኸ ማዕረ ክንደይ ድሌታት ናይታ ጓል ኣንስተይትን ስምዒት ናይታ ጓል ኣንስተይትን ሓላፍነት ብሓፈሻ ተሰኪሙ ዕለታዊ ዝኾነ ናይ ፍቕሪ ህይወቱን ናይ ሓዳር ህይወትን ክመርሕ ይኽእል ዝብል ዓቢ ዝኾነ ኣሉታዊ ጽልዋ ስለ ዘምጽእ እዩ። ስለዚ እታ ቀዳመይቲ ወሲብ ንትምህርቲ ይጠቅም እዩ ዝብል ብዝኾነ መለክዒ ወሲብ ጥዑይ ዝኾነ ቀጻልነት ዘለዎ ኣመለኻኽታን ዝምድናን ክፈጥር ዝኽእል ከም ዘይኮነ መብዛሕትኦም ሳይንቲስት ይዝርዝሩ። እታ ካልኣይቲ